ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራን ከመይ ትውዕሉ? ሎሚ ሰኑይ 6 ሚያዝያ ፍርቂ መዓልቲ ፈረቓን ዝተዳለወ ዜናታት ውሽጥን ወጻእን እንሆ። ዜና ዘቕርበልኩም ለዋም ተኽለ፣ ክትከታተሉና ብኽብሪ እንዳዓደምኩ ድማ ኣርእስተ ዜና ክቐድም። ኣብ ንኡስ ዞባ ናቕፋ ተሳታፍነት ኣብ መኣዲ ትምህርቲ ዕቤት ኣርእዩ። ኣብ ንኡስ ዞባ ጊንዳዕ ደቂ ኣንስትዮ ኣብ ቦታ ስራሕ ንምሕያል ሰሚናር ተዋሂቡ። ማሕበር ኣልማዕቲ ኣሕምልትን ፍረታትን ንኡስ ዞባ ኣቑርደት ቀረብ ምህርቲ ንምዕባይ ኣብ ዝሕግዝ ጉዳያት ዘትዩ። ኢራን ኣብ ዞባ ማእከላይ ምብራቕ ኣብ ልዕሊ ዝርከብ ቁጠባዊ ትካላትን ረብሓታትን ኣሜሪካ ከቢድ መጥቃዕቲ ከም እተካይድ ኣጠንቂቓ። ኣባላት ኦፔክን መሻርኽተንን ካብ ዝመጽእ ወርሒ ግንቦት ንመዓልታዊ መጠን ፍርያት ከዛይድኦ ወሲነን። ሶርያን ዩክሬንን ኣብ መዳይ ጸጥታን ምክልኻልን ዘተኮረ ስምምዕ ተፈራሪመን። ናብ ዝርዝራቱ ክንሰግር፣ ኣብ ንኡስ ዞባ ናቕፋ ተሳትፎ ኣብ መኣዲ ትምህርቲ ዕቤት ከም ዘርኣየ ማእከላይ ደረጃ ኣሕዳሪት ቤት ትምህርቲ ስሙድ ንቀዳማይ ሰሜስተር ዓመተ ትምህርቲ 2025/2026 ንጥፈታታ ኣብ ዝገምገመትሉ ኣጋጣሚ ተገሊጹ። ዳይሬክተር እታ ቤት ትምህርቲ መምህር መሓሙድ ዑስማን ኣብ ዘቕረቦ ጸብጻብ፣ ሎሚ ዓመት ቁጽሪ ተምሃሮ ብ20 ሚእታዊት፣ መጠን ምሕላፍ ድማ ብ14 ሚእታዊት ዕቤት ከም ዘርኣየ ሓቢሩ። መምህር ማሕሙድ ኣስዒቡ፣ ንዝበለጸ ገስጋስ ዘሎ ሕጽረታት ነባሪ ፍታሕ ክረክብ ሓበራዊ ስራሕ ክሕይል ኣዘኻኺሩ። ኣባላት ኮሚቴ ወለዲ ኣብ ዘስምዕዎ ቃል፣ ተምሃሮ ሻድሻይ ክፍሊ ንኣሽቱ ስለ ዝኾኑ፣ ካብ ወለዶም ተፈልዮም ክመሃሩ ስለ ዝኸበዶም፣ ብምክትታል ኣመሓደርቲ ከባብን መምህራንን ፍሉይ ኣተኣላልያ ክግበረሎም ተላብዮም። ግዝያዊ ሓላፊ ኣብያተ ትምህርቲ ንኡስ ዞባ ናቕፋ መምህር ጅምዕ በኺት ብወገኑ፣ ኣብያተ ትምህርቲ ቦርዲን ኣብ ተሳታፍነትን ናይ ምቕጻል ዕድልን ዓቢ ኣስተዋጽኦ ከም ዘለወን ብምጥቃስ፣ ሕብረተሰብ ብግቡእ ክጥቀመለን ተላብዩ። ኣብ መወዳእታ፣ ኣብ ቀዳማይ ሰሚስተር ጸብለልታ ዘርኣዩ ክሽለሙ እንከለዉ፣ ኣብ ምክትታል ተምሃሮ ልዑል ተራ ንዝተጻወቱ ኣመሓደርቲ ከባቢ ድማ ናይ ምስጋና ወረቐት ተዓዲሉ። ኣብ ጊንዳዕ ደቂ ኣንስትዮ ኣብ ቦታ ስራሕ ንምሕያል ዝዓለመ ካብ ዝተፈላለያ ትካላት ዝተወከላ ልዕሊ 250 ሰራሕተኛታትን ተምሃሮን ዝተሳተፍኦ ሰሚናር ተኻይዱ። ኣብቲ ብ1 ሚያዝያ ዝተወደበ ሰሚናር፣ ሓላፊ ምክትታል ውዳቤታት ሃማማተኤ ኣብ ንኡስ ዞባ ጊንዳዕ መንእሰይ ሳልም መሓመድ፣ እቲ ዕላማ መቐጸልታ ናይቲ ንቕሓትን ውዳቤን መንእሰያት፣ ብፍላይ ድማ መንእሰያት ደቂ ኣንስትዮ ንምብራኽን ሱታፌአን ኣብ ትምህርቲ፣ ሞያን ስራሕን ንምሕያልን ዝዓለመ ምዃኑ ገሊጹ። ኣብ ሃማማተኤ ሓላፊት ዞባ ሳዋን ትካላት ላዕለዋይ ትምህርትን ወይዘሮ መንሱራ እስማዒል ኣብ ዝሃበቶ መግለጺ፣ ብኹለንትነአን ብቑዓት ደቂ ኣንስትዮ ምህናጽ ናይ ቀዳምነታት ቀዳምነት ከም ዝኾነ ብምሕባር፣ ነዚ ንምስማር ናይ ኩሉ ኣካል ሕብረተሰብ ብቐንዱ ድማ ናይ ደቂ ኣንስትዮ ተራን ኣበርክቶን ክዓዝዝ ኣዘኻኺራ። ኣካያዲ ስራሕ ንኡስ ዞባ ጊንዳዕ ኣቶ ይሓይሽ ገብረስላሴ ድማ፣ ደቂ ኣንስትዮ ንምሕያል ዝግበር ጻዕሪ ውጽኢታዊ ንክኸውን፣ ኣብ ማእከላይ ደረጃ ዝረአ ጠንቂ ምቁራጽ ካብ መኣዲ ትምህርቲ ተጸኒዑ ንምእላዩ ብተወፋይነት ክስራሕ ኣዘኻኺሩ። ተሳተፍቲ ኣብ መወዳእታ፣ ደቂ ኣንስትዮ ንምሕያል ዝካየድ ኣነቓቓሒ ጎስጓሳት ክድፍኣሉ ዝብል ርእይቶታት ኣቕሪበን። ማሕበር ኣልማዕቲ ኣሕምልትን ፍረታትን ንኡስ ዞባ ኣቑርደት ቀረብ ምህርቲ ንምዕባይ ከምኡውን ንተገልጋላይን ሓረስታይን ብማዕረ ብዘርብሕ መገዲ ናብ ዕዳጋ ንምቕራቡ ዝዘተየ ርክብ 28 መጋቢት ኣካይዱ። ኣብቲ ኣኼባ ፍርያት ብሓደ እዋን ናብ ዕዳጋ ክቐርብ እንከሎ ዝቕባበ ስለ ዝፈጥር ኣብ ሓረስታይ ክሳራ የስዕብ፣ ቀረብ ኣብ ዝውሕደሉ ድማ ክብሪ ዋጋ ብምኽታል ንሸማቲ ይሃሲ ስለ ዘሎ ተራን ምኽርን ክኢላታትን ዝምልከቶም ኣካላት መንግስትን ኣገዳሲ ከም ዝኾነ በሪሁ። ኣቦ ወንበር ማሕበር ኣቶ ዳዊት ኪዳነ፣ እቲ ጉዳይ ምስ መሻርኽትን ዝምልከቶም ኣካላት ምምሕዳርን ክኢላታት ሕርሻን ከም ዝዝተየሉ ብምሕባር፣ ኣብቲ ዞባ ምስ ዝነጥፉ ካልኦት ማሕበራት ዝምድና ብምፍጣር ተመክሮታት ንምልውዋጥ ይስርሓሉ ከም ዘሎ ኣብሪሁ። ሓላፊ ቤት ጽሕፈት ሕርሻ ኣቶ ቴድሮስ ዘገርግሽ ብወገኑ፣ ልምዓት ጀርዲን ብማዕዶ ብሰራሕተኛታትን ወኪልን ኣርባሒ ክኸውን ስለ ዘይክእል፣ ሓረስቶት ካብ ግራውቶም ከይፍለዩ፣ ከምኡውን ብክኢላታት ንዝወሃቦም ምኽሪ፣ ሓበሬታን መምርሒታትን ተኸቲሎም ብውህደት ክዓዩ ተማሕጺኑ። ኣመሓዳሪ ንኡስ ዞባ ኣቑርደት ኣቶ ኢሳቕ ጥዑም ድማ፣ ሓረስታይ ካብ ምስፋሕ መሬት ኣብ ምልማዕ ዝሓዞ መሬት ከተኩር ብምልባው፣ ብወገን ምምሕዳር ዘድሊ ደገፍ ክግበር ዘሎ ቅሩብነት ኣረጋጊጹ። ኣብ ምምሕዳር ከባቢ ዓዲ ንኣምን ንኡስ ዞባ ሎጎ ዓንሰባ ብመንግስቲ ዝተዋደደ ቀረብ ጽሩይ ዝስተ ማይ ብህዝባዊ ኣበርክቶ ምስፍሑ መስተርሆ ከም ዝፈጠረሎም ነበርቲ ገሊጾም። ንሳቶም ኣብ ዝሃብዎ ሓበሬታ፣ ኣቐዲሞም ኣብ ዝተወሰነ መዐደሊ ነቑጣታት ይጥቀምሉ ስለ ዝነበሩ፣ እቲ ኣገልግሎት ድሩትነት ከም ዝጸንሖ ብምጥቃስ፣ ምስ ኣካላት መንግስቲ ብምውህሃድ ስለ ዝውሰድ ተበግሶ ግና፣ ማይ ብመስመራት ክከፋፈል ከም ዝበቕዐ ሓቢሮም። እቲ ስራሕ ዝመርሕ ዘሎ ኣቶ ተስፋሚካኤል ትካቦ፣ ከም ኣካል ናይቲ መስመራት ማይ ብምውዳድ ተባጻሕነት ንምስፋሕ ዝካየድ ዘሎ ዕማም፣ ጸሓያዊ ጸዓት 250 ፊስቶ ዝሕዝ ገንእን ሓሙሽተ መዐደሊ ነቑጣታትን ከም እተዋደደን ቆጸርቲ ከም እተዓደለን ገሊጹ። ኣቦ ወንበር ኮሚቴ ልምዓት ማይ ዓዲ ንኣምን ኣቶ መንግስተኣብ መልኣከ ብወገኑ፣ ዝምስገን ኣገልግሎት ተረጋጊጹ እኳ እንተሎ፣ ምስ ምውሳኽ ቁጽሪ ተጠቀምቲ ዝመጣጠን ናይ 250 ፊስቶ ተወሳኺ ገንኢ ክስራሕ ምዃኑ ኣረዲኡ። ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኣብርሃም ሓጎስን ኣመሓዳሪ ምምሕዳር ከባቢ ዓዲ ንኣምን ኣቶ ካሕሳይ ኣምለሶምን ድማ፣ ነቲ ብህዝባዊ ተበግሶ ዝዕመም ዘሎ ናይ ስራሕ ናይ ምስፋሕ ዕዮ ብምምጓስ፣ ምሕደራ ማይን ካልኦት ትካላት ማሕበራዊ ኣገልግሎትን ልዑል ቆላሕታ ክግበረሉ ኣዘኻኺሮም። ኣብ ሓጋዝ ንቕሓትን ኣፍልጦን ወነንቲ ንግዳውያን ወሃብቲ ኣገልግሎት ትካላት ኣብ ቱሪዝማዊ ኣቕርቦትን ንግዳዊ ንጥፈታትን ንምብራኽ ዝዓለመ ሰሚናር ብ3 ሚያዝያ ተኻይዱ። እዚ ብምምሕዳር ሓጋዝ ዝተወደበ ሰሚናር፣ ነጋዶ ንምዕባለን ኣታዊታትን እታ ከተማ ዝድርኽ ወፍሪ ንምግባር ብዝለዓለ ክነጥፉ ዝዓለመ እዩ። እቲ ሰሚናር ኣብ ሕግን ሕጋዊ ንጥፈታትን፣ ሳዕቤናት ኣልኮላዊ መስተ ኣብ ትሕቲ ዕድመ፣ መዓልቱ ዝሓለፈ ሃለኽትን ሳዕቤናቱን፣ ከምኡውን ዝምድና ኣስራሕትን ሰራሕተኛታትን ዘጠቓለለ ምንባሩ ኣመሓዳሪ ከተማ ሓጋዝ ኣቶ ነጸረኣብ በረኸተኣብ ገሊጹ። ሓላፊ ቤት ጽሕፈት ኣታዊ ውሽጢ ሃገር ኣብቲ ንኡስ ዞባ ኣቶ ዓብዱላሂ መሓመድ ብወገኑ፣ ንኣገባባት ኣከፋፍላ ግብርን ዘይምኽፋል ግብሪ ዘምጽኦ መዘዝን ብሰፊሑ ድሕሪ ምብራህ፣ ኣብ መንጎ ኣካረይትን ተኻረይትን ቅርዑይ ዝምድና ክህሉ፣ ከምኡውን ዝግበሩ ውዕላት ብግቡእ ክስነዱ፣ ክሕደሱን ቅብሊት ክህልዎምን ኣተሓሳሲቡ። ተሳተፍቲ ኣብ ዝሃብዎ ርእይቶ፣ እቲ ኣስተምህሮ ኣብ ንጥፈታቶም ሓጋዚ ከም ዝኾነ ብምጥቃስ፣ ንትካላት ዝኸውን ቦታታት ክዕደል፣ ንግዳውያን ትካላት ድማ ንህዝቢ ብግቡእ ኣብ ምግልጋልን ዘቤታዊ ቱሪዝም ኣብ ምምዕባልን ኣበርቲዐን ክሰርሓ ዝብልን ካልእን ርእይቶታት ኣቕሪቦም። ኣብ ከተማ ሓጋዝ ልዕሊ 460 ንግዳውያን ትካላት ኣለዋ። ኣብ ኣቦ ንኡስ ዞባ ደቡብ ደንካልያ ኣፍልጦ ሕብረተሰብ ኣብ ኣተኣላልያ ምስ ስንክልና ኦቲዝም ዝነብሩ ዜጋታት ክብ ብምባል ለውጢ ንምምጻእ ዝዓለመ ኣስተምህሮ ብ3 ሚያዝያ ኣብ ኣቦ ተኻይዱ። እቲ ኣስተምህሮ ኣብ ጠንቅን ምልክታትን ከምኡውን ወለድን ኣለይትን ክኽተልዎ ዝግባእ ኣገባባት ናብዮት ዘተኮረ እዩ። ኣደ ወንበር ጨንፈር ማሕበር ኣእምሮኣውን ምዕባለኣውን ስንክልና ዞባ ደቡባዊ ቀይሕ ባሕሪ መምህር ሓያት ዓብደላ፣ ኦቲዝም ብምሕንጋድ ስርዓተ መትኒ ሓንጎል ዝልለ፣ ኣብ ዘረባን ምብህሃልን፣ ማሕበራዊ ዝምድና፣ ባህሪ፣ ህዋሳዊ ኩነትን ክእለት ምሕሳብን ብዝፈጥሮ ዕንቅፋታት ዝንጸባረቕ ስንክልና ምዃኑ ገሊጻ። ኣመሓዳሪ ንኡስ ዞባ ደቡብ ደንካልያ ኣቶ ሙሳ ሓጂ ብወገኑ፣ መንግስቲ ተነጽሎ ስንኩላን ንምውጋድን ምሉእ ተሳታፍነቶም ንምርግጋጽን ይሰርሕ ከም ዘሎ ብምግላጽ፣ ምጽንባር ስንኩላን ኣብ ኩሉ መዳያት ህይወት ንኽረጋገጽ፣ ቁጠባዊ ማሕንቖታት ተወጊዱ ምዕሩይ መሰላቶም ዘሐይል ስጉምትታት ይውሰድ ከም ዘሎ ሓቢሩ። ኣብ መወዳእታ ንስንኩላን ኦቲዝምን ኣለይቶምን ንምትብባዕ ዓይነታዊ ደገፍ ተገይሩ። ብኻልእ ወገን፣ ኣብ ንኡስ ዞባ ዒላ በርዕድ ዓለማዊ መዓልቲ ኦቲዝም ብ2 ሚያዝያ ተዘኪራ። ኣብቲ ኣጋጣሚ ኣመሓዳሪት እቲ ንኡስ ዞባ ወይዘሮ ዓሻ ዓሊ ኖር፣ እታ ዕለት ኣብ ልዕሊ ምስ ኦቲዝም ዝነብሩ ስንኩላን ዝጸንሐ ግጉይ ኣጠማምታ ንምቕያር ዝግበር ዘሎ ጻዕሪ ብዝሓየለ ንምቕጻሉ ቃል ዝሕደሰላ ምዃና ሓቢራ። ሚኒስትሪ ዕዮን ማሕበራዊ ድሕነትን ካብ ሓሙሽተ ዞባታት ንዝመጹ 39 ኣባላቱ ዝወደቦ ኣብ ንጥፈታቶም ዝሕግዞም ስልጠና ብ4 ሚያዝያ ኣብ ዓዲ ጓዕዳድ ኣብ ዝተኻየደ ስነ ስርዓት ተዛዚሙ። ሰልጠንቲ ትሽዓተ ካብ ዞባ ማእከል፣ ትሽዓተ ካብ ዞባ ደቡብ፣ ሸውዓተ ዞባ ዓንሰባ፣ ትሽዓተ ካብ ዞባ ጋሽ ባርካ፣ ሓሙሽተ ድማ ካብ ዞባ ሰሜናዊ ቀይሕ ባሕሪ ዝመጹ እዮም። ዲሬክተር ጨንፈር ድሕነት ቆልዑን ስድራ ቤትን ኣቶ ተስፉ ሰለሞን ኣብ ዘስምዖ ቃል፣ እቲ ስልጠና ዕላማታት፣ ተልእኾን ውጥንን መደባት ማሕበራዊ ድሕነት ንምዕዋት ደራኺ ከም ዝኾነ ሓቢሩ። እቲ መደብ ንሰልጠንቲ ማእከል ዝገበረ ምንባሩ ብምጥቃስ፣ ተመክሮታቶም ብክትዕን ዘተን ንምዕማቕ ንዘርኣይዎ ዕዙዝ ተገዳስነት ሞጊሱ። ኣብ ሚኒስትሪ ዕዮን ማሕበራዊ ድሕነትን ዋና ዳይሬክተር ክፍሊ ምምሕዳርን ፋይናንስን ኣቶ እምሃ ኪዳነ ድማ፣ ሰልጠንቲ ንዝቐሰምዎ ፍልጠት ኣብ ባይታ ክሰርሕሉን ናብ ብጾቶም ከመሓላልፍዎን ተማሕጺኑ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ኢራን ኣብ ዞባ ማእከላይ ምብራቕ ኣብ ልዕሊ ዝርከብ ቁጠባዊ ትካላትን ረብሓታትን ኣሜሪካ ከቢድ መጥቃዕቲ ከም እተካይድ ኣጠንቂቓ። ኢራን ነዚ መጠንቀቕታ ትህብ ዘላ፣ ፕሬዚደንት ዶናልድ ትራምፕ ኣብ ስምምዕ ምስ ዘይትበጽሕን ንመጻብቦ ሆርሙዝ ምስ ዘይትኸፍቶን ንመመንጨዊ ሓይሊ ኤሌክትሪክን ድልድላትን እታ ሃገር ከም ዘዕንዎ ድሕሪ ምሕባሩ እዩ። ኣፈኛ ባይቶ ኢራን ኣብ ዝሃቦ መግለጺ፣ ኣሜሪካ ነቲ ስጉምቲ ምስ እትወስድ፣ መላእ ዞባ ማእከላይ ምብራቕ ናብ ዝገደደ ቅልውላው ክኣቱ ከም ዝኽእል ኣተሓሳሲቡ። እዚ ከምዚ ኢሉ እንከሎ፣ ፕሬዚደንት ትራምፕ ምስ ፎክስ ኒውስ ኣብ ዘካየዶ ቃለ መሕተት፣ ሎሚ 6 ሚያዝያ ምስ ኢራን ኣብ ስምምዕ ንምብጻሕ ተስፋ ከም ዘለዎ ገሊጹ። ይኹን እምበር፣ መንግስቲ ኢራን ምስ ኣሜሪካ ዝኾነ ዝርርብ ከም ዘየካየደ ብምግላጽ፣ ፕሬዚደንት ትራምፕ ንዝህቦ ዘሎ ናይ ዘተ መግለጺታት ኣሉታዊ ምላሽ ሂቡሉ ኣሎ። ብኻልእ ወገን፣ ኣሜሪካን ኢራንን ምስ ዞባውያን መንጎኛታት ብምዃን ን45 መዓልታት ዝጸንሕ ግዝያዊ ምቁራጽ ተኹሲ ንምክያድ ጽዑቕ ዝርርብ የካይዳ ከም ዘለዋ ንምንጭታት እታ ሃገር ብምጥቃስ ማዕከናት ዜና ኣቃሊሐን። ኣብቲ ዘተ ፓኪስታን፣ ግብጺ፣ ቱርክን ንጡፍ ተራ ይጻወታ ከም ዘለዋ ተሓቢሩ። ውድብ ነዳዲ ዘፍርያ ሃገራት ማለት ኦፔክን ሩስያ እትርከበን ኣባላት ዘይኮና መሻርኽቲ ሃገራትን ካብ ዝመጽእ ወርሒ ግንቦት ንመዓልታዊ መጠን ፍርያት ብልዕሊ 200,000 በርሚል ከዛይድኦ ወሲነን። ስዑዲ ዓረብ፣ ሩስያ፣ ዒራቕ፣ ሕቡራት ኢማራት ዓረብ፣ ኩዌት፣ ካዛኺስታን፣ ኣልጄርያን ዖማንን ዝርከበን ኣባል ሃገራት ትማሊ 5 ሚያዝያ ብማንዛ ኣብ ዘካየድኦ ኣኼባ ኣብቲ ስምምዕ ከም ዝበጽሓ እዩ ዝግለጽ ዘሎ። እዚ ውሳኔ እዚ ብሰንኪ'ቲ ኣብ ማእከላይ ምብራቕ እናበኣሰ ዝኸይድ ዘሎ ግጭት ብደረጃ ዓለም ንዝተኸስተ ናህሪ ዋጋ ነዳዲ ንምርግጋእ ዝዓለመ እዩ። እዚ ወሰኽ ፍርያት ኣብ ኩነታት ዕዳጋ ተመርኪሱ ክዛይድ ወይ እውን ክጎድል ከም ዝኽእል እተን ሃገራት ሓቢረን ኣለዋ። ኣባል ሃገራት ኣፍረይትን ለኣኽትን ማለት ኦፔክን ሩስያ እትርከበን መሻርኽተንን ንመጠን ፍርያት ነዳዲ ካብ ወርሒ ሚያዝያ 2025 ወርሓዊ ክውስኻሉ እኳ እንተጸንሓ፣ ኣብ ዝሓለፈ ወርሒ ለካቲትን መጋቢትን ግን ነቲ ዝገብርኦ ዝጸንሓ ወሰኽ ከወንዝፍኦ ከም ዝወሰና ዝዝከር እዩ። እተን ሸሞንተ ሃገራት ተወሳኺ ስጉምትታት ንምውሳድ ዝመጽእ 3 ግንቦት ኣኼባ ከካይዳ መደብ ተታሒዙ ኣሎ። ሶርያን ዩክሬንን ትማሊ 5 ሚያዝያ ኣብ መዳይ ጸጥታን ምክልኻልን ዘተኮረ ስምምዕ ተፈራሪመን። ክልቲኤን ሃገራት ነዚ ስምምዕ ዝኸተማ፣ ፕሬዚደንት ዩክሬን ቮሎዲሚር ዘለንስኪን ግዝያዊ ፕሬዚደንት ሶርያ ኣሕመድ ኣልሻራዕን ኣብ ከተማ ደማስቆ ኣብ ዘካየድዎ ርክብ እዩ። ክልቲኦም መራሕቲ ሃገራቶም ኣብ ዝሓለፈ ዓመታት ካብ ዘጋጠመን ውሽጣውን ግዳማውን ጸጥታዊ ብድሆታት ንዝቐሰምኦ ወተሃደራዊ ተመክሮታት ክለዋወጣ ተሰማሚዖም። እዚ ከምዚ ኢሉ እንከሎ፣ ጎኒ ጎኒ እቲ ናይ መራሕቲ ርክብ፣ ሚኒስትራት ጉዳያት ወጻኢ ክልቲኤን ሃገራት ኣብ ዝገበርዎ ዝርርብ፣ ኣብ ከተማ ኪየቭን ደማስቆን ዳግማይ ኤምባሲታት ንምኽፋት ኣብ ስምምዕ በጺሖም። እዚ ስምምዕ ንነዊሕ እዋን ተቋሪጹ ዝጸንሐ ዲፕሎማስያዊ ዝምድና ዳግማይ ንምሕዳስን ኣብቲ ዞባ ሓድሽ ስትራቴጂያዊ ሽርክነት ንምምስራትን ዝዓለመ እዩ። ፕረዚደንት ዘለንስኪ ኣብ ዝሓለፈ ሰሙን ናብ ሃገራት ወሽመጥ ዓረብ ኣብ ዘካየዶ ተመሳሳሊ ዑደት፣ ምስ ስዑዲ ዓረብን ቃጣርን ነዊሕ እዋን ዝጸንሕ ወተሃደራዊ ስምምዓት ከም እተፈራረመ ዝዝከር እዩ። ምንቅስቓስ ሓማስ ዕጥቁ ከውርድ ብኣሜሪካን እስራኤልን ዝቐርበሉ ዘሎ ጻውዒት ነጺግዎ። እቲ ምንቅስቓስ ኣብ ዘውፅኦ መግለጺ፣ እስራኤል ነቲ ካብ ወርሒ ጥቅምቲ 2025 ተግባራዊ ዝኾነ ቀዳማይ ገጽ ስምምዕ ምቁራጽ ተኹሲ ብምሉእነት ከየተግበረት፣ ብዛዕባ ምውራድ ዕጥቂ ዝግበር ዝኾነ ዝርርብ ከም ዘይቅበል ኣፍሊጡ። እቲ ጻውዒት፣ እስራኤል ንህዝቢ ፍልስጤም ንምጽናት ተካይዶ ዘላ መጥቃዕትታት ንምቕጻል ዝዓለመ ውዲት ከም ዝኾነ ምንቅስቓስ ሓማስ ብተወሳኺ ሓቢሩ። እስራኤል ኣብ ዝሓለፈ ዓመት ንዝኸተመትሉ ስምምዕ ምቁራጽ ተኹሲ ልዕሊ 2000 ግዜ ከም ዝጠሓሰቶ ዝኸስስ ሓማስ፣ ባይቶ ጸጥታ ኣብ ልዕሊኣ ጸቕጢ ክገብር ጸዊዑ ኣሎ። እስራኤልን ምንቅስቓስ ሓማስን ምቁራጽ ተኹሲ ክገብሩ ኣብ ወርሒ ጥቅምቲ 2025 ኣብ ስምምዕ እኳ እንተተበጽሑ፣ እስራኤል ድሕሪኡ ብዝቐጸለቶ ደብዳብ ልዕሊ 700 ፍልስጤማውያን ከም ዝቐተለት ይጥቀስ። እታ ሃገር ካብ መወዳእታ 2023 ኣብቲ ወሽመጥ ብተካይዶ ዘላ ወታደራዊ ስርሒት ኣስታት 73,000 ፍልስጤማውያን ከም እተቐትሉ ጸብጻባት የረድኡ። በቲ ስርሒት ልዕሊ 172,000 ህዝቢ ከም ዝቖሰሉን መላእ ህዝቢ እቲ ወሽመጥ ከም እተመዛበለን ይሕበር። ሰራዊት ሩስያ ትማሊ 5 ሚያዝያ ኣብ ልዕሊ ወታደራዊ ዕላማታትን ትሕተ ቅርጺ ጸዓትን ዩክሬን ሰፊሕ መጥቃዕቲ ኣካይዱ። ሚኒስትሪ ምክልኻል ሩስያ ኣብ ዘውፅኦ መግለጺ፣ እቲ መጥቃዕቲ ንወታደራዊ መዓርፎ ነፈርትን ትካላት መፍረ ሰብ ኣልቦ ነፈርትን ከምኡውን ሰራዊት ዩክሬን ዝግልገለሉ ትካላት ጸዓትን ኣጋንእ ነዳድን ዒላማ ከም ዝገበረ ኣፍሊጡ። እቲ መጥቃዕቲ ልዕሊ ፍጥነት ድምፂ ብዝውንጨፍ ሚሳይላትን ሰብ ኣልቦ ነፈርትን ከም እተኻየደ እቲ ሚኒስትሪ ብተወሳኺ ኣነጺሩ። በቲ መጥቃዕቲ ኣብ ከተማታት ኪየቭን ካልኦት ከባቢታትን ኣብ ኣባይትን ትካላትን ከቢድ ዕንወት ከም ዝወረደ ሰበ ስልጣን ዩክሬን ሓቢሮም። ሰራዊት ሩስያ ብዩክሬን ንዝፍጸም ዘሎ ዝኾነ መጥቃዕቲ ሰፊሕ መልሰ ግብሪ ምሃብ ከም ዝቕጽል እዩ ብተደጋጋሚ ዝሕብር ዘሎ። እዚ ከምዚ ኢሉ እንከሎ፣ ሩስያ ካብ ዩክሬን ዝተላእካ 249 ሰብ ኣልቦ ነፈርቲ ከም ዘዕነወት ኣፍሊጣ። ኣብ ደቡባዊ ክፋል ካሊፎርኒያ ሕቡራት መንግስታት ኣሜሪካ ብ3 ሚያዝያ ዝተበገሰ ባርዕ መሮር ኣብ ዝሰፍሐ ከባቢታት ኣብ ትሕቲ ቁጽጽር ከም ዝወዓለ ተቓሊሑ። እቲ ባርዕ ብውዑይን ደረቕን ንፋስ ተደፊኡ ልዕሊ 1689 ሄክታር ከም ዝሃሞኸ ዝጠቐሱ ሰብ መዚ ሲቪላዊ ድሕነት፣ ብዝተኻየደ ስርሒት 95 ሚእታዊት ንምቁጽጻሩ ከም እተኻእለ ኣረዲኦም። በዚ ድማ ነበርቲ ናብ ውሑስ ቦታ ክግዕዙ ተዋሂቡ ዝጸንሐ ትእዛዝ ተላዒሉ ኣሎ። ነቲ ባርዕ ኣብ ቁጽጽር ንምእታው ብሄሊኮፕተራት ዝተሰነዩ ኣስታት 400 ኣባላት መጥፋእቲ ሓዊ ከም እተሳተፉ ተሓቢሩ። በቲ ሓደጋ ኣብ ህይወት ሰብ ዝወረደ ጉድኣት ከም ዘየለ ዝሓበሩ ሰብ መዚ ክፍለ ሃገር ካሊፎርኒያ፣ ጠንቂ እቲ ባርዕ ንምንጽራይ መርመራ ይካየድ ከም ዘሎ ኣፍሊጦም። ክፍለ ሃገር ካሊፎርኒያ ብሳዕቤናት ክሊማዊ ምምዝባል፣ ብቐንዱ ድማ ባርዕ መሮር፣ ሕልፊ ካልእ ከባቢታት ኣሜሪካ ክትጥቃዕ ምጽንሓ ይግለጽ። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። ኣብ ንኡስ ዞባ ናቕፋ ተሳታፍነት ኣብ መኣዲ ትምህርቲ ዕቤት ኣርእዩ። ኣብ ንኡስ ዞባ ጊንዳዕ ደቂ ኣንስትዮ ኣብ ቦታ ስራሕ ንምሕያል ሴሚናር ተዋሂቡ። ማሕበር ኣልማዕቲ ኣሕምልትን ፍረታትን ንኡስ ዞባ ኣቑርደት ቀረብ ምህርቲ ንምዕባይ ኣብ ዝሕግዝ ጉዳያት ዘትዩ። ኢራን ኣብ ዞባ ማእከላይ ምብራቕ ኣብ ልዕሊ ዝርከብ ቁጠባዊ ትካላትን ረብሓታትን ኣሜሪካ ከቢድ መጥቃዕቲ ከም እተካይድ ኣጠንቂቓ። ኣባላት ኦፔክን መሻርኽተንን ካብ ዝመጽእ ወርሒ ግንቦት ንመዓልታዊ መጠን ፍርያት ከዛይድኦ ወሲነን። ሶርያን ዩክሬንን ኣብ መዳይ ጸጥታን ምክልኻልን ዘተኮረ ስምምዕ ተፈራሪመን። ንምክትታልኩም የመስግን። ምስ ተረፍ መደባት ኤር ቲቪ ክሓድገኩም እየ። ቦይ።